ዝረኸበክ መከራን ዝበሃል መከራይ ዳ ኣዘክሩ እምበሪ ኣነ ዶ ከምዚ ዝበለ ብልጭልጭ ተወሊደ ይብል ማለት እዩ ብኸመይ ተወሊዱ እግዚአብሔር ስለዚህ ነዚ ነገር እዚ ንደቅኹም ካብ ዝመጽ ዘሎ ኩሉ መታን ክድሕኑ ናይ ቅዱስ ጀወርግስ እንሆ ኣብ ኣፍ ደገኹም ተገይርኩም ሃሎዊን ይኹን ካልእ ይኹን ናባኹም ኣይመጽእ ቅዱስ ጀወርግስ ስለኹም ኩሉ ግዜ ምስለመነ እዩ ስለዚህ ኣኽብርዎ ቅዱሳነይ ኣኽብሩ ንወላዲት ኣምላኽ ድማ እንሆ ድላይኩም ለምንዋ ግን ሕጊ ተፍርሱ ስለዚህ ጓል ኣንስተይቲ ብግቡእ ተኸዲና ብግቡእ ተጎልቢባ ጸሎታት ግበር ይብል ማለት ንቤተ ክርስቲያን ክትከዱ ከለኹም ድማ ሰብኣይን ሰበይትኹም ኩልኹም ቁረቡ ብሓንሳ ቁረቡ ካልኣይ ድማ ዓርብን የቕሬታ ቀዳምን ሰንበትን መግቢ ኣይትስርሑ እተን ደቂ ኣንስትዮ እንሆ ሐሙስን ዓርብን ዘድላ ምድላዋት ጌርክን ጻዕዳ ጌርኩም ኣገዛኹም ወዓሉ እንተኸይልኩም ሽዑ ጻዕዳ ለቢስኩም ንሕሙማን ብጽሑ ኢና ተባሂሉ ንድኻታት ርድዎም እግዚአብሔር ይብጻሕካ በልዎም ሰብኣይን ሰበይትኹምን ጻዕዳ ልብስ ለቢስኩም ናይ ሓበሻ ቀምሽ ጌርኩም ወዓሉ